ሕጂ እንሰምዖ ጸሎት ነዚ ጸሎት ክንደግም ይግባእ ኩላህና ናብ ሰማያት ሕልናና ሰቂልና ነዚ ጸሎት እዚ ንጸሊ ኦ 22 ፍጥረታት ዝፈጠርካ ህንፃ ካብ መሰረት ከም ዝርከብ ንዓለም ኩሉ ረኻቢ ኦ ገባሬ ኩሉ ንመምህራን ሕግታትካ ንካህናት ንስሓ ዝፈጠርካ መሰረተ ኩሉ ዓለም በኽሪ ዝኾንካ ንዓና ህይወት ክኾነና ብጥበብካ ኩሉ ዝፈጠርካ ኦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣምላኽነትካ ኣሚንና እነገልግለካ ደቅኻ ክንከውን ምእንታን ብጥምቀት ውልድነት ብንስሓ ስጋኻን ደምካን ከም እንሕደስ ዝገበርካና ኦ ኣምላኽና ኣብ ዓለመ መላእኽቲ ምስጋና ክብርቲ እያ ቅዱሳን ህዝብኻ እዮም ካብ ህዝብኻ ካብ ዝተወለደት ካብ ኣዴና ቅድስት ድንግል ማርያም ምስጋና ክብርቲ እያ ቅዱሳት ካብ ዝኾኑ ህዋሳት ቅድስት ድንግል ማርያም ስጋን ነፍሳን መቕደስ ህዋሳታ ንጹሓንን ክቡራንን ካብ ዝኾኑ ካብ ኣዴና ቅድስት ድንግል ማርያም ካብ ዝወሰድናዮ ነፍስን ስጋን ምስጋና ክብርቲ እያ ቅዱሳት ካህናት ቅዱስ ስግኡን ክቡር ደሙን መቕደስ ብቕሙ ካህናት ስጋኻን ደምካን ዘኽብሩላ ቤተ መቕደስካ ምስጋና ክብርቲ እያ መነኮሳት ደናግል ብልቦናኦም ዘመስጉንኻ ምስጋና ክብርቲ እያ ጻድቃን መላእኽትን ብዝወርስዋ መንግሥተ ሰማያት ምስጋና ክብርቲ እያ እዚኣ ምስጋና ናይ ባህሪካ እያ ኦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንኹሉ ብዝስዕር ብኸኣልነትካ ንሰይጣነ ጸሪፍ መልሲ ከም ዝስእን ግበሮ ናብ ኣገልገልትን ደቅኻን ባሮትካን ሊቃነ ጳጳሳት ኤጲስቆጶሳት ቆሞሳት ካህናት ዲያቆናት መነኮሳትን መነኮሳያትን ምእመናንን ምእመናትን ኣዋልድን ኣወዳትን ደቅኻ ቀሪቡ ሕሜትን ጸርፍን ንኸይዛረብ ዕጸዎ መልሲ ድማ ስእኖ ብሓድነትካን ብሰለስትነትካን ብምልኣትካን ብስፍሓትካን ኣብ ልዕሊ መላእኽቲ ዘይግብኦም ጸርፊ ከይዛረብ ዕጸዎ ኣብ ልዕሊኻ ሰብ ብምዃንካን ስጋ ብምልባስካን ኣብ ልዕሊ ኣገልገልትኻን ኣብ ልዕሊ ካህናትካን ዘይግባእ ጸርፍን ሕሜትን ከይናገር ዕጸዎ መልሲ ከም ዝስእን ግበሮ ንሕልናይ ናፍታ ንሰባት ካብ ሓድነት እግዚኣብሔር ኣትዮም ክፈልዩላ ዘይክእሉ ሰይጣናት ዘይነብሩላን ናይ መንግሥተ ሰማያት ምስጢር ከም ዝሓስብ ግበረኒ ኢኻ ምጥርጣር ዘይብላ ቅድስቲ ስፍራኻ ኦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስሊኣ ናብኣን ከም ንሓስብ ግበረና ኣሜን ኩሉ እትኽእል ገባሪ ኩሉ እግዚኣብሔር ኣምላኽና ነዚ ብሕልናይ መጺኡ ዝጻረረኒ ዘሎ መንፈስ ስምካ ክቕድስ መንግሥትኻ ክወርስ ኢለ ኣብ ቅድሚኻ ቆይመን ከለኹ ንዓኻ ንኽጻረፍ ቅዱሳንካ ንኽጻረፍ ዝደፋፍአኒ ዘሎ መንፈስ እግዚኣብሔር ኣምላኽ እለየለይ ንስኻ ገን ሓይኻ እሞ ግን ሓዮ ኦ እግዚኣብሔር ኣምላኽና ካብ ኩሉ እሙረይ ናይ ንጽህና ቃላት ከወፍየልካ ዳ እምበር ርኹስ ዝኾነ ቃላት ናባኻ ንኸይቀርብስ ልሳነይ ተቖጻጸር ኣብ ኩሉ ጉዕዘይ ተጻራፊ ዝኾነ ልሳን ሰይጣነ ጸሪፍ መጺኡ ይዋገአኒ ስለ ዘሎ እግዚኣብሔር ኣምላኽ ርድኣኒ ደግፈኒ ሎምን ኩሉ ሰዓን ንዘለዓለም ኣሜን ስድራ እግዚኣብሔር ጸሎት ከመይ ጸኒሑ ልብኻ ዝመስጥ እዩ ብሕልናኻን ብእምሮኻን ናብ ሰማያት ክስቀል ከለኻ ማዕርኽ እንደይ ምቁር ምዃኑ ርኢኹም ዶ ስለዚ ከምዚ ጌርኩም ብተመስጦ ናብ እግዚኣብሔር ጸልዩ ፈቃሪ እግዚኣብሔር ለዋሃይ እግዚኣብሔር ኣይትጨነቑ ቀንዲ ድማ ምስ ኣበ ነፍስኹም ርክብ ክህልወኩም ክኽእል ኣለዎ እዚ ነገር እዚ ሓቢእኩም ሞትም ኣይትበሉ ንኣበ ነፍስኹም ብምርካብ ክጽልን ከለኹ ኣቦይ ብሕልናይ ሰይጣነ ጸሪፍ ተጻረፊ እንዳበለኒ እሞ ኣቦይ መስቀልኩም ኣብ ርእሰይ ኣንቢርኩም ጸልዩለይ ኢልኩም ድማ ቡራኬን ጸሎትን ንኣቦው ካህናት ረኸቡ ናብ ንስሓ ህይወት ቀረቡ እግዚአብሔር አምላኽ ነዚ ክፉእ ዝኾነ መንፈስ ሰይጣነ ጸሪፍ ካብ ህይወትኩም የርሕቀልኩም ተጻራፊ እዩ
ኣብ ግዜ ጸሎት ጥራይ ዘይኮነ እዚ ኩሉ ንብጻይና ይኹን ንካህናት ይኹን ንዝኾነ ዘጻርፈና መንፈስ ሰይጣነ ጸሪፍ እዩ ዝበሃል። ካብዚ ክንእለ ድማ እዛ ዝተባህለ ጸሎት ነስማዓያ